سلام زخبركم تخطاتلتي سينما سمرع على زينا سبورت حيزلكم قريبا لخو نمكتتالكم خبري عدم أبزا بلانيت مدري كابز كاري وردرات بشكلتها بعبيتو أب كلمة سرع تور دي فرانس صبح قدام 20 شعات سنة ما بالميتين عسر تحدن جزيو ككاريوم أبدور الدرس هذا في 227 تقادمتي معرف يوم درو أم بقسي إيطاليا كيرو مالوم تقادمتي أبزاك قداميت مدرك كاب فرينز تبقيسوم أبرميني اتزازم كل 260 كيلومتر زرحقتها كرباتات زعبللا أب جول اتزازم مدرخ نور الدروم كموسيوم أبتلوم عمد أب تاريخو نفل ماجزي كاب كتما باريس وصي مزازميو أبنيس جبر تور دي فرانس حدا كاب كل تقادمتي أم بعسان حدا المدرخ وننتي بيج أماليك خونو تكمي تمالوم تقدمي نزلوا معمد تور فرنسا كعوتلو تكمي تزلو نزحلو في كل التعامتات بيمان بقعات كعوتلو زخال دنماركاوي أبال غانتا فيزما يوناس فينغارديوم مفلا من زعمت وردر أب إتزوليا باسكي كانتري مودقت زقاطمو يوناس فينغاردم أبنلو معمد وردر كبرن معك أب كبيد بدو هقاطمو تثبيت يقبر أبزور الدرك عند موادر تي فينغارد كون تثبيت يقبر له مس فينغارد بمعرم تور دي فرانس كل تجزيز تعويت له زنبرة سلوفينياوي تادي بوغاتشايوم فينغارد ما نسال ساي جزيو نزور الدر بمعوات نقل تشحن عسراتات تزبرت تقارما بشكلتها مخانو كأمن مزازمي تور دي فرانس كتما نيس كسحب رويا زحلف عمد فينغارد هنيس وز نبر قمنا ازيو ارن غينيروم يخون نبر ابز عمد اقات ايمو بزنبر مودقتي قمانو مليسيديو اي ملسن زاقيد افتان وردر كراي كالن اب غانتا فيزما كم عود باريس نيس ماتيو جورجنسن ويلكو كيلدرمان سلوفينياوي يان تراتنيك بلجيماوي وونت فان ارت كريستوفر لابورتن فينغارد هاتريك سرحلو منقدن متطاح عاتيقوم زلو تقادمتيوم ابز حلف عوتات فينغارد عبي استواصو زنبروم كم امريكاوي سيبكوس بسنك حمام سلوفينياوي بريموز رغولش دمان نا براهنس غروب متصمبارو فينغارد كابزوم تقادمتي زرخبو زنبره بقليلو زي قمت حجز لو معمد ايكركمنيوم فينغارد ابز عمد وردر اب 10 حمش وردرات رايو او وردر تصميدوم نابز صبح قرام زفلم تور دي فرانس دمام 86 معالتاتيو اب بشكلتا توطيحو او وردر كصمد عود جيرو دي إيطاليا لو مع سلوفيناوي تادي بوغاتشاون مع رمز فينغارد نزنلو مع مدوردر كعوتلو تحات يزركب تقادمايوم بوغاتشا ابز عمت وردر كاب زخونه يكون مهرمتي نصا بمهلاوم ابز غزيزي تزبلص قمنا زركب تقادمايوم اقدي مونتور دي فرانس كلتا غزيس عوتلو بوغاتشا بمنقد عود جيرو دي إيطالياون ابنوس عدميو 3 ناي جرانتور عوتا زحافس تقادمايوم بوغاتشا كم فلام ناي زعمت وردرات حيزي بعوتات كغيز سرايوم ناي كلاسيك وردرات ستراند بيانشن ليغي باستون ليغن بقليليو اب حسابو اتو غيروم نزق من حيز دما نفل ماغزي اب جيرو دي ايطاليا ابز اتولو عوت نايت وردر اب راسي مخانو تعواتي دشت مدرخاتون كخون بقيعيوم غلغله تنتن بشكلتا دما كساب زوان زرانا يو بوغاتشا تزبل صنلو محمد بوغاتشا مخانو يمغتلوم بوغاتشا زحلف عمد كرب حلو زخل زندبره تور دي فرانس ببقعه تكتيكاو اصاوتا ابارات غانتا يامبو فيزما اب راسي مبلاصوم موداتا سومونات نزور دما بمقصالو نتابج عمليا دغيمو ابيد فينغارد اتاو ختكون فقيديوم زحلف عمد كاب زغبر غيغاتا تاريمو دما ناب زوردر تسحيلو مصي كم زليو زنغار غانتا بوغاتشا يونايتد عربيان اميريتس ناب زوردر اتم تمكحلو من بدرجه عالم لعل سم زلو من تقادم تحزيا مصيا زلا جاو الميدا خوان ايسو ادم ياتس بافل سيفيكوف مارك سولر تيم ويلنس دما اتم ابزنلو محمد تور دي فرانس فلليات كفطرو زخلو ابالات غانتا يونايتد عربيان امريتسيوم بوغاتشا ابز عمت وردر اب 31 وردر معالتاتي تصميدو ناب تور دي فرانس دمام دحر 10 معالتاتيو نا وردر كملاس بزيكا زوم كنت تقادمتي كان بيلجيماوي ريمكو ايفانوبيل سلوفينياوي بريموز روغليتش بورتغالاوي جاو الميدا اسبانياوي بيلو بيلباو روسياوي الكسي لوسيانكو فرنساوي رومان بارديتن اوسترالياوي جايهن ليندما نزنلو محمد وردر كعوتلو بحصينت قريبهم زلو تقادمتيوم باركز خبركم تخطاتلتي سينما سمرم ابز حرف غلت مدباتنا ناقد استعلاتاتن كبرو سناتن تور دي فرانس زيدس استحستو اغرينا لكم من بارنا ذكريوم لوم دما سالسين موداتان كفال حيزنا لكم قريبنا لونا مكتتالكم كتقصلو بخبر نعدم
ب34 ናይ መድረኽ ዓወታት ቶር ዲ ፍራንስ ምስ እንግሊዛዊ ማርክ ካቨንዲሽ ክብረ ወሰን ሒዙ ዝርከብ የጅማዊ ኤዲ መርክስ ኣብ 1969 ኣብ በኹሪ ስታፊኡ ኣንበሳ ዓቐብ ዝበለጸ ተቓላሳይ ብነጥብን ብናይ ግዜን ጎብለል ኮይኑ ብምዕዋት ታሪኽ ዝሰነደ ተቓዳማ እዩ ድሕሪ ኤዲ መርክስ ኣብ ፋልማይ ናይ ቶር ዲ ፍራንስ ውድድሩ ዕውት ብጫ ማልያ ክኸውን ዝበቕዐ ስሎቬንያዊ ታደይ ፖጋቻ እዩ ፖጋቻ ኣብ 2020 ኣብ በኹሪ ስታፊኡ ኣብ ቶር ዲ ፍራንስ ጎብለል ናይቲ ውድድር ኮይኑ ብምዕዋቱ ኣይርሳዕን ነዚ ክብረ ወሰናት ዝተዓዘቡ ተንተንቲ ብሽክለታ ድማ ነታደይ ፖጋቻ ምስ ኤዲ መርክስ ከመሳስልዎ ተሰሚዖም ቶር ዲ ፍራንስ ኣብ ታሪኹ ኣብ ክልተ ኣጋጣሚታት ክሳብ መዛዘሚ መድረኽ ብጫ ማልያ ክለብሱ ዘይከኣሉ ተቐዳደምቲ ተዓዊቶምሎም ኣብ 1947 ጂን ሮቢክ ኣብ ከተማ ፓሪስ መዛዘሚ ጌራ ኣብ ዝነበረት 257 ኪሎ ሜትር ዝርሕቐታ ውድድር ተነፂፉሉ ንዝነበረ ናይ 3 ደቓይቕ ፍልልይ ኣሕዊኡ ኣብ መወዳእታ ዕውት ናይቲ ውድድር ክኸውን በቂዑ ሆላንዳዊ ጃን ጀንሰን ድማ ኣብ 1968 ኣብ መዛዘሚ ናይቲ ውድድር ኣብ ዝነበረት ናይ ውልቅ ናይ ግዜ ውድድር ግዜ ከሲቡ ወናኒ ብጫ ማልያ ክኸውን በቂዑ ኣብ 1989 እውን ግሬግ ሎሞንድ ብላውረንት ፊግኖን ተነፂፉሉ ዝነበረ ናይ 50 ካልኢታት ናይ ግዜ ጋግ ኣሕዊኡ ናይቲ ዓመት ዕውት ብጫ ማልያ ክኸውን በቂዑ ነይሩ ይኹን እምበር ሌሞንድ ኣቐዲሙ ብጫ ማልያ ለቢሱ ብምንባሩ ኣብ ዝርዝር ክብረ ወሰን ከኣቱ ይከኣለን ኣብዚ ዓመት እዚ ድማ እዩ ቶር ዲ ፍራንስ ንመወዳእታ ግዜ መዛዘሚት መድረኹ ብናይ ውልቂ ናይ ግዜ ውድድር መጋረጁ ዓፅዩ ኣብ ታሪኽ ቶር ዲ ፍራንስ ኣብ 4 ኣጋጣሚታት ናይ ብጫ ማልያ ኣብ ቀዳማይ መድረኽ ዝተረከብዋ ተቐዳደምቲ ክሳብ ምዛም ናይቲ ውድድር ብምዕቃብ ጎብለል ክኾኑ ክኢሎም ኣብ 1903 ንቐዳማይ ውድድር ቶር ዲ ፍራንስ ተዓወተሉ ማውሪስ ጋሪስን ነዚ ታሪኽ ዝመወሰ ተቐዳዳማ እዩ ማውሪስ ዋላ እኳ ኣብ ዝቐጸለ ዓመት ተመሳሳሊ ታሪኽ ክደግም እንተኸኣለ ብኣካየድቲ ናይቲ ውድድር ግን ምድንጋራት ፈጢርካ ተባሂሉ ነቲ ክብሪ ዳግማይ ክላበሶ ይከኣለን ኦታቪዮ ቦቴቻ ኣብ 1994 ኒኮሎ ፍራንተዝ ኣብ 1928 ከምኡውን ሮማን ማይስ ድማ ኣብ 1935 ኣብ ቀዳሜት መድረኽ ንዝተረከብዋ ብጫ ማልያ ክሳብ መዛዘሚ ሒዞማ ዝተጓዓዙ 4 ተቐዳደምቲ እዮም ብዘይካዚ ኣብ ካልኣይ መድረኽ መሪሕነት ዝተረከቡ ተቐዳደምቲ ኣብ 4 እዋናት ክሳብ መዛዘሚ ሒዞማ ኣብ ዓወት በፂሖም እዮም ሓሙሽተ ተቐዳደምቲ ኣብ ናይ መወዳእታ ውድድሮም ኣብ ቶር ዲ ፍራንስ ተዓዊቶም ተፋንዮም እዮም ሬኒ ፖተር ሮጀር ላፔቢ ሲልቨር ማይስን ፋውስቶ ኮፕን ብራድሊ ዊግንስን ንመወዳእታ ግዜ ኣብ ዝውድድር ብሽክለታ ኣብ ዝዘወረሉ ተዓወቲ ብጫ ማልያ ኮይኖም እዮም ውድድሮም ብክብሪ ዛዚሞም ፈረንሳዊ ሲልቫን ቻባነል ኣብ 18 ውድድራት ቶር ዲ ፍራንስ ብምስታፉ ክብረ ወሰን ሒዙ ዝርከብ ተቐዳማይ ኣብ ርእሲ ምዃኑ ኣብ 369 መድረኻት ናይ ዝደርማት ውድድር ብምስታፉ እውን ድርብ ክብረ ወሰን ክሕዝ በቕዐ ተቐዳማ እዩ ሆላንዳዊ ጆብ ዜቴሜሌክ ኣብ ታሪኽ ቶር ዲ ፍራንስ 2885 ኪሎ ሜትር ብምጓዓዝ ዝበዝሐ ኪሎ ሜትር ዝተጓዓዘ ተቐዳማ እዩ ምዚ ኣብዚ እዋን ተቐዳደምቲ ዝጓዓዘዎ ኪሎ ሜትራት ሓፂሩ ብምህላው ድማ እዚ ክብረ ወሰን ክስበር ዘለዎ ተኽእሎ ኣዝዩ ዝተሓተ እዩ ኣብ ቀዳሞት ዓመታት ቶር ዲ ፍራንስ ተቐዳደምቲ ምስ ጉጅለ ከይተሓወሱ ብውልቆም ይጓዓዙ ነበሩ ኣብ ገለ ኣጋጣሚታት ድማ ብሓባር ምጓዓዝ ዝተኸልከለ ነበረ እዚ ድማ ኣብ መንጎ ቀዳማይ ዕውት ምስ ካልኣይ ዝወፀ ዝነበረ ናይ ግዜ ጋግ ሰፊሕ ንክኸውን ምኽንያት ዝነበረ እዩ ኣብ 1903 ኣብ ቀዳማይ ውድድር ቶር ዲ ፍራንስ ኣብ መንጎ ዕውት ናይቲ ውድድር ዝነበረ ማውሪስ ጋሪን ካልኣይ ኮይኑ ውድድሩ ዛዚሙ ዝነበረ ሉሲያን ፖተርን ዝነበረ ናይ ግዜ ጋግ ናይ 2 ሰዓትን 49 ደቂቕን 45 ካልኢት ነይሩ ኣብዚ እዋን እዚ ግን ተቐዳደምቲ ምስ ዓባይ ጉጅለ ብሓደ ተኣኪቦም ይጓዓዙ ብምህላዎም እቲ ኣብ ሕሉፍ ዓመታት ዝፍጠር ዝነበረ ስፍሓት ናይ ግዜ ፍልልይ ብልዑል ሰዓታት እዩ ትሒቱ ዝርከብ ኣብዚ እዋን እቲ ፍልልይ ዝፍጠር ኣብ ናይ ውልቅ ናይ ግዜ ውድድራት ኣጥቂዕካ ብምኻድ ኣብ ዓቐብ ወይ ድማ ካብ ዓባይ ጉጅለ ብምትራፍ ጥራዩ እቲ ናይ ግዜ ፍልልይ ክውሰን ዝኽእል ቤልጅማዊ ኤዲ መርክስ ኣብ 1974 ፈረንሳዊ በርናርድ ሂናውልት ኣብ 1979 ከምኡውን ቤልጅማዊ ቮንት ቫን ኣርት ኣብ 2021 ኣብ ሓደ ውድድር ቶር ዲ ፍራንስ ንማልያታት ኣንበሳ ዓቐብ ናይ ነጥቢ ከምኡውን ናይ ውልቅ ናይ ግዜ ውድድራት ዝተዓወቱ ተቐዳደምቲ እዮም ን33 ሃገራት ዝወከሉ ተቐዳደምቲ ብውሕዱ ኣብ ሓደ ውድድር ቶር ዲ ፍራንስ ናይ መድረኽ ዓወታት ኣመዝጊቦም ፈረንሳ ብመንገዲ ዜጋታት ዝኾኑ ተቐዳደምቲ ኣብ ቶር ዲ ፍራንስ 721 ናይ መድረኽ ዓወታት ኣመዝጊባ ቀዳሚት ኮይና ትመርሓላ ቤልጅየም ብ491 ካልአይቲ ኢጣልያ ብ271 ሳልሰይቲ ሆላንድ ብ182 ራብዒይቲ እስጳኛ ብ131 ሓሙሸይቲ ጀርመን ብ96 ዓባይ ብሪጣንያ ብ77 ሻውዒይቲ ላክሰምበርግ ብ71 ሻምኔይቲ ስዊዘርላንድ ብ61 ዓወታት ታሽዒይቲ ኣውስትራልያ ድማ ብ39 ዓወታት ቀዳሞት 10 ሃገራት እየን ዓመት መፀ መዛዘሚ መድረኽ ዝካየደላ ፈረንሳዊት ከተማ ፓሪስ 146 መድረኻት ናይ ዝውድድር ብምእንጋዛ ክብረ ወሰን ሒዛ ዘላ ከተማ እያ
ኣብ ታሪክ ቱር ዲ ፍራንስ ዝተኻየደ ዕውት መጥቃዕቲ ኣብ 1947 ውድድር ብኣልበርት ቦርሎን ዝተኻየደ መጥቃዕቲ እዩ። እዚ ተቐዳዳማይ 253 ኪሎ ሜትር በይኑ ተጓዒዙ። ቦርሎን ኣብ እዋኑ ንዓባይ ጉጅለ ብ16 ደቂቕን 30 ካልኢትን በቲኽዎ ኣትዩ። ይኹን እምበር ኣብ ታሪክ ናይዚ ውድድር እቲ ዝገፍሐ ናይ ግዜ ፍልልይ ዝተመዝገበሉ ኣብ 1976 ብሆዜ ሉዊስ ቬኾ ዝተመዝገበ እዩ። ቬኾ ኣብ እዋኑ ንዓባይ ጉጅለ ብናይ 22 ደቂቕን 50 ካልኢትን ፍልልዩ ስዒርዋ ሕንጻጽ ረጊጹ። ኣብ 2022 ዝተኻየደ ቱር ዲ ፍራንስ ኣብ ታሪክ ዝቐልጠፈ ሰዓት ዝተመዝገበሉ እዩ። ዕውት ናይቲ ውድድር ዝነበረ ዮናስ ቪንጋርድ ዝተመደበ 3349.8 ኪሎ ሜትር ብ79 ሰዓትን 33 ደቂቕን 20 ካልኢትን እዩ ዛዚምዎ። ቪንጋርድ ኣብቲ ግዜ ገምጋም ኣብ ሰዓት ዝተጓዓዘሉ ፍጥነት 42.102 ኪሎ ሜትር ኣብ ሰዓት እዩ። እቲ ዝድንገ ውድድር ቱር ዲ ፍራንስ ኣብ 1919 ዝተኻየደ ኮይኑ ነቲ ውድድር ዝተዓወተሉ ፊርሚን ላምፖርት ኣብ ሰዓት 24.1 ኪሎ ሜትር እዩ ዝጓዓዝ ነይሩ። ኣብ ታሪክ ዙር ፈረንሳ ኣብ ሓደ መድረኽ እቲ ዝቐልጠፈ ናህሪ ዝተራእየሉ ኣብ 1999 ዝተኻየደ ውድድር እዩ። ኢጣልያዊ ማሪዮ ቹፖሊኒ ተመዲባ ዝነበረት 194.5 ኪሎ ሜትር ኣብ ሰዓት 50.4 ኪሎ ሜትር እናተጓዓዘ ዛዚምዋ። ኣብ ናይ ውልቅ ናይ ግዜ ውድድራት ዙር ፈረንሳ እቲ ዝቐልጠፈ ግዜ ዝተሃርመሉ ኣብ 2015 ዝተኻየደ ቱር ዲ ፍራንስ እዩ። ዕውት ቀዳማይ መድረኽ ዝነበረ ሮሃን ደኒስ ነታ መድረኽ ክዕወተላ እንከሎ ኣብ ሰዓት 55.446 ኪሎ ሜትር ተጓዒዙ። ኣብ ናይ ጋንታ ክሮኖሜትር ድማ ኦሬካ ግሪን ኤጅ ኣብ 2013 ኪሎ ሜትር ኣብ ሰዓት 57.7 ኪሎ ሜትር እናተጓዓዘ ዝተዓወተሉ እዩ። ፈረንሳዊ ቻርልስ ፔሊሰር ኣብ 1930 ቤልጅማዊ ኤዲ መርክስ ኣብ 1970 ከምኡ ድማ ኣብ 1974 ቤልጅማዊ ፍሬዲ መርተንስ ኣብ 1976 ኣብ ሓደ ውድድር ዙር ፈረንሳ 8 ናይ መድረኽ ዓወታት ኣመዝጊቦም። እቲ ዝነኣሰ ዕውት መድረኽ ዙር ፈረንሳ ኢጣልያዊ ፋቢዮ ባቴሲኒ እዩ። ባቴሲኒ ኣብ 1991 ንሳልሳይ መድረኽ ናይቲ ውድድር ክዕወተሉ እንከሎ ዕድሚኡ 19 ዓመታት ጥራዩ ነይሩ። እቲ ብዕድመ ዝዓበየ ዕውት መድረኽ ድማ ፒኖ ቸርሚ ኮይኑ ኣብ 1963 ኣብ ዝተኻየደ ዙር ፈረንሳ ንታሽዓይ መድረኽ ክዕወተሉ እንከሎ ዕድሚኡ 41 በፂሑ ነይሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ንዝሓለፉ 3 ክፋላት ዘቕረብናልኩም መደብ ኣብዚ ዛዚምና ኣሎና ብምክትታልኩም ኣዝና ነመስግን። ሰላም።